ኣብ ውሽጢ ኢትዮጵያ ካብ ዝርከቡ ዓበይቲ ትካላት ኢንፎርሜሽን ወይ ሓበሬታ ንምርካብ ትችገሩ ዶ? ኣብ ኢትዮጵያን ኤርላይንስ ጀሚሩ ክሳብ ናይ ኢሚግሬሽን ሓበሬታ ከምኡውን ክሳብ ናይ ናሽናል አይዲ ሓበሬታ ኢሉ እውን ናይ ፖስታ ቤት ካብዚኦም ሓበሬታ ንምርካብ ብጣዕሚ ትችገሩ ትኾንኩም ሎማዓንቲ ንሪኦ ቪድዮ ናይዚኦም ኩሎም ዓበይቲ ትካላት ኣብ ውሽጢ ኢትዮጵያ ዝርከቡ ናይ ናፃ ስልኪ መስመር ክንፍትሽ ኢና ማለት እዩ። ኣብ ውሽጢ ኢትዮጵያ ናይ ዝርከቡ ናይ ዓበይቲ ትካላት ናይ ናፃ ናይ ስልኪ መስመር ወይ ኮል ፍሪ ሒዘልኩም መፅእ ኣለኹ። ሰላም ሰላም ክቡራት ናይዚ ዩቱብ ቻነል እዚ ተኸታተልቲ ኢልኹምኩም ሎማዓንቲ ድማ ንሕብረተሰብና ይጠቅም እዩ ብዝበልክዎ ናይ ኣብ ውሽጢ ኢትዮጵያ ዝርከቡ ዝተፈላለዩ ትካላት ካብ ዝነኣሰ ክሳብ ዝዓበየ ንሕብረተሰብና ግልጋሎት ዝህቡ ናፃ ናይ ስልኪ መስመር ምክንያቱ እዞም ናፃ ናይ ስልኪ መስመር ቁፅርታት እዚኦም እንድሕር ዳኣ ፈሊጥና ኮይና ፀገም ኣብ ዝበፅሐና ግዜ ናብ ናፃ ስልኪ መስመር ብምድዋል ፀገምና ክንፈትሕ ንኽእል ኢና። ሕዚ ኣትየ ናይዞም ኩሎም ኮዳት ክነግረኩም እየ። በርግፅ እዚኦም እንድሕር እዚ ቪድዮ እዚ ተኸታተልኩሞ ብዙሕ ነገር ክተትርፍሉ ትኽእሉ ኢኹም። ኣብ ግዜ ችግርኩም ድማ ዘለኩም ቅሬታን ፀገምኩምን ናብዚ ናይ ናፃ ስልኪ መስመር እዚ ብምድዋል ፀገምኩም ክትፈትሑ ትኽእሉ ኢኹም። ሓደሽቲ ዘለኹምኩም ድማ ሳብስክራይብ ብምግባር ላይክ ድማ ግበርዎ። እዚ ቪድዮ እዚ ናብ ብዙሓት ሰባት ንኽበፅሕ ላይክ ግበርዎ። ሓሳብኩም ድማ ኣብ ኮመንት ፃሓፉ። ሕዚ ናብዚ ቪድዮና ክትቅፅል ተለና ናይ ኮመርሻል ባንክ ኦፍ ኢትዮጵያ ናፃ ናይ ስልኪ መስመር 951 ናይ ኣዋሽ ባንክ 8980 ናይ ዳሽን ባንክ 6333 ናይ ሕብረት ባንክ 995 ናይ ወጋገን ባንክ 866 ናይ አብሲኒያ ባንክ 8397 ስለ ናይ ኢሚግሬሽን እና ፓስፖርት ዝተፈላለዩ ሓበሬታ ክትረኽቡ እንድሕር ዳኣ ደሊኹም እንታይ ረቑሒ የድሊ ዝተፈላለዩ ቅሬታኹም ይኹን ዝተፈላለዩ ሓበሬታታት ንምርካብ ናብ 81 33 ኦሮሚያ ባንክ ናብ 81 30 ቡና ባንክ ናብ 84 64 ናብ ንብ ባንክ 89 93 ናብ ቴሌብር 127 ግሎባል ባንክ 85 88 ናብ ገቢዎች ሚኒስተር 81 99 ናብ ዘመን ባንክ 84 44 ናብ ኢትዮ ቴሌኮም 994 ናብ ሳፋሪኮም 700 ክቡራት ተኸታተልተይ እንድሕር ዳኣ እዚ ቪድዮ እዚ ክሳብ ሕዚ ትከታተሉ ኣለኹም ሕጂ እውን ደጊመ ሳብስክራይብ ግበሩ ላይክ እውን ግበሩ ሓሳብኩም መሃር ዝኾነ ሓሳብኩም ቀፃሊ ብዛዕባ እዚ ዝሰርሐልና ትብልዎ ኣብ ኮመንት ግደፉ። ምክንያቱ እዚኦም ትሪኦም ተለና ደቀቕትን ቀለልትን ይመስሉ ነገር ግን ኣብ ሕብረተሰብና ብጣዕሚ ብዙሕ ጠቐሜታ ኣለዎም። ምክንያቱ ሰኣን እኹል ኢንፎርሜሽን ሓበሬታ ማሕበረሰብና ካብ ብዙሕ ነገር ክጉላላእ እንተሎና ኮምፕሌን ተቐርቡን ሰሚዕና ነገር ግን እዞም ሓፀርቲ ኮዳ እዚኦም እንድሕር ዳኣ ብኣግባቡ ፈሊጥናዮም ሒዝናዮም ኮይና ዘለና ፀገም ይኹን ቅሬታ ብኣግባቡ ናብዞም ስልኪ መስመር እዚኦም ናይ ናፃ ስልኪ መስመር ብምድዋል ፀገምና ክንፈትሕ ንኽእል ኢና። ናብቶም ዝተረፉ ዓበይቲ ትካላትን ንሕብረተሰብና ዝጠቕሙ ናይ ናፃ መስመር ስልኪ ከሕልፈኩም። ናብ ኢትዮጵያ ኣየር መንገድ እንድሕር ዳኣ ዝተፈላለዩ ሓበሬታት ትረኽቡ ተደሊኹም ናብ 6787 ብምድዋል ዝደለኹም ኢንፎርሜሽን ክትረኽቡ ትኽእሉ ኢኹም። ናብ ኢትዮጵያ ኤሌክትሪክ ሃይል እንድሕር ዳኣ ላይ ምቁርራፅ ናይ ዝተፈላለዩ ፀገማት ኣልዮም ናብ 905 ደው ኢልኩም ዘለኩም ቅሬታኹም ሓሳብኩም ክትድውሉ ትኽእሉ ኢኹም። ናብ ኢትዮጵያ ፖስታ 913 ናይ ህፁፅ ሓገዝ ወይለ ናይ ሓዊ ሓደጋን ናይ ህፁፅ ሓገዝን ኢመርጀንሲ 939 ምክንያቱ ኣብ ሂወት ወዲ ሰብ ኣያጋጥመኒ ኣይበሃሊ
ናይ ሓዊ ሓደጋን ዝተፈላለዩ ናይ ህፅፅ ሓገዝን ከጋጥም ተሎ ናብ 939 ደውልካ ዝተፈላለዩ ፀገማት ክትፈትሕ ትኽእል ኢኻ መስቀል ኣምቡላንስ ድማ 907 ናብ ብሄራዊ ምዝገባ መታወቂያ ፋይዳ ነምበር ንምርካብ ወይ ዝተፈላለዩ ኢንፎርሜሽናት ንምርካብ ድማ 942 ክትድውሉ ትኽእሉ ኢኹም እዞም ሕዚ ዝነገርኩኹም ሓፀርቲ ናይ ኮል ፍሪ ናይ ናፃ መስመር ስልኪ ኮዳት እዮም እዚኦም ተጠቒምኩም ዘለኩም ትደልይዎ ትረኽቡ ሓበሬታ ወይ ዘለኩም ቅሬታ ደውልኩም ክትረኽቡ ትኽእሉ ኢኹም ምክንያቱ በተለይ ናፍቶም ዓበይቲ ከም ናይ ኢሚግሬሽን ፓስፖርትን ከም ናይ ኢትዮጵያ ኣየር መንገድ ከም ናይ ኤሌክትሪክ ሃይል ናይ ኢትዮጵያ ከም ናይ ሓዊ ሓደጋን ህፅፅ ሓገዝን ንምርካብ እዞም ስልክታት እዚኦም ብጣዕሚ ወሰንቲ እዮም ናብዚኦም ደውልኩም ዘድልየካ ኢንፎርሜሽን ምርካብ ይከኣል እዩ ክቡራት ተኸታተልተይ ሙሉእ ከም ተኸታተልኩሞ በዓል ሙሉእ ተስፋ እየ ንቐፃሊ ክስርሓልና እትብልዎ ናይ ኣፕሊኬሽን ተንከፍና ንሂወትና ከቃልሉ ዝኽእሉ ነገራት ክሰርሐልኩም ስለዝኾንኩ ሓሳብኩም ኣብ ኮመንት ግደፉ ክቡራት ተኸታተልተይ ናይ ሎማዓንቲ ቪድዮና እዚኣ ትመስል ነይራ ኣብ ውሽጢ ኢትዮጵያ ዝርከቡ ዓበይቲ ትካላት ናይ ናፃ ስልኪ መስመር ወይ ደዊልና ዝተፈላለዩ ናይ ቅሬታና ይኹን ዝተፈላለዩ ሓበሬታት ንረኽበሉ ኢና ለምሳሌ ካብ ናይ ኢሚግሬሽን ኣብ ውሽጢ ኢሚግሬሽን ንኽትምዝገቡ ወይ ድማ ዝኾነ ንኽትገብር ሓበሬታ ንምርካብ ቦቱ ልነገርኩም ደውልኩም ኢንፎርሜሽን ክትረኽቡ ትኽእሉ ወይ ናይ ኢትዮጵያን ኤርላይንስ ናይ ፖስታ ቤት ናይ ዝተፈላለዩ ዓበይቲ ትካላት ካብ ባንኪ ጀሚሩ ዝተፈላለዩ ርኢና ኔና ማለት ምክንያቱ መብዛሕትኡ ሰብ እዚ ደልየ ነይረ ኢሉ ንሰብ ትጥየቕ ኢና ንሰምዕ ማለት እዩ ካብዚ ሓሊፉ ግን በዓልካ በዞም ኮዳ እዚኦም ሒዝካ ናይ ናፃ ስልኪ መስመር ደዊልካ ዝፀገም ዝነርኒ ወይ ከምዚ ዓይነት ሓበሬታ ደልየ ነይረ ከመይ ምግባር ይኽእል ትብል ትኽእል ኢኻ ማለት እዩ ምክንያቱ እዞም ኮዳ እዚኦም ፍርቆም ገሊኦም ብካርድ ዝሰርሑ ክኾኑ ይኽእሉ እዮም ሜቢ መብዛሕትኦም ግን ናይ ናፃ ናይ ስልኪ መስመር እዮም ማለት እዩ ደዊልካ ደስ ዝብለካ ነገራት ዘለካ ቅሬታ ዘለካ ሓበሬታ ምክፋል ወይ ምጥያቕ ንኽእል ኢና ማለት እዩ ምክንያቱ መብዛሕትኡ ሰብ ኣብ ሓበሬታ ትችገር ተሎ ኢና ንዕዘብ ማለት እዩ ምክንያቱ ለምሳሌ ፓስፖርት ኣውፅት ኮይኑ ታይታ እያ ድልየኒ ሃመይ ክገብር ክእል ኣበይ ወረፋ ክሕዝ ሃመይ ክገብር ኣበይ ክሕድስ ገለ ይብል እዩ ወይ ናብ ናይ ኢትዮጵያን ኤርላይንስ ኣብ ናይ ትኬት ምቑራፅ ካብ ወረፋ ምሓዝ ኣብ ገለ መለለ ብዙሕ ሰብ ትጨናነቕ ንርኢ ኢና ማለት እዩ ነዚ ቪድዮ እዚ ንዕኡ ኢለ ሎማዓንቲ ሓፀርቲ ናይ ናፃ ስልኪ መስመር ኮዳ እዚኦም ብምሓዝ ግን ደስ ንበለና ኢንፎርሜሽን ሓበሬታ ክንረክብ ንኽእል ኢና ክቡራት ተኸታተልተይ እዚ ቪድዮ እዚ ተተመቺኩም ሳብስክራይብ ግበሩ ናብ ብዙሕ ንኽበፅሕ ተደሊኹም ወለ ላይክ ግበሩ ሓሳብኩም ድማ መሃር ዝኾነ ሓሳብኩም ኣብ ኮመንት ግደፉ ቀፃሊ ቪድዮ ክሳብ ንረኸብ ይመችኹም